مش كاب إطراف وتخلخا مدب كلخاسي سريحا سحواتي نسدراين نفسك خوني كاخات وتص صحاب حسبهم زي ما أنا في مدب علوه مالتي أنا هاخن كل سبكم إلي وتص كم هيرو زرع الخبز نحواتي نسدراين نسبين نفسك خون لك أي خون إلي وتص جنس راح يزابير كارو هون سلبس أنا هاي أملاك ذهبنا أمين للناس حقوقات كنا نحرفه أرأي أخوانن ويكا أنا خلنا خما خن كلن السخن كأخما يخن أجوهم كنا بحالي وتأمبر بسم الله وولد ومنفس قدوس هادو أملاك أمين زخبركم نجزاور بيتسب تخطتلتي في نوتابو ميدا فتحو تقدس دنجل ماريان ودسان لكعدهم بفتسم سلام ناي كريستوس كما يلهم እግዚአብሔር ቅዱስ ፈቃዱ ኮይኑ ለሙን በሰዓት እዚ በህይወት ብጣዕና በሰላም ስለዝ ሓለወና ሽምተ ልዑል ህያው እግዚአብሔር አምላኽናን ዘለዓለም ዝኸበረን ዝተመስገነን ይኹን ሎሚ ከም ፈቃዲ እግዚአብሔር ኣብዚ ማሕበራዊ ሚድያ ሕልፍ ክብል ከለኹ ዝረኣኽዋ ናይ ሓንቲ ሓፍትና ኣገዳሲ ዝኾነ መልእኽቲ ትሕዝቶ ዘለዋ ማለት እዩ ንብዙሕ ስድራ ቤት ትምህርትን ምፅንናዕ ትኸውን ነዛ ኣርእስቲ እዚኣ ሒዘልኩም መፅእ ዘለኹ ማለት እዩ كم قال እግዚአብሔር መሰረት ድማ መጽሐፍ ቅዱስ እንታፈተሽና ሆንራይና በመጀመርታ ግን ናብታ ሓፍትና ናብ ድምጻ ክሕልፈኩም ሓፍትና ክልተ ደቃ አጋጣሚ ጥዕና ዘይብሎም ማለት እዩ ነዞም ክልተ ደቃ ንዕኦም ንኽትዓሊ ትሕልፎ ዘላ ኩነታት ትኸፍሎ ዘላ ዋጋ ብዙሕ ስድራ ቤት ድማ ኣብ ገዛ ኮይኑ ርእሱ ኸድነን ዘይኮነስ ርእሱ ቅኒዑ ትዝግባእ ክገብር ኣብ ደገውን ርእሱ ቅኒዑ ትዝገብሮ ዘሎ ብሓላፍነት ተሰሚዕዎ ይገብር ከም ዘሎ ደስ ኢልዎ ኸሪዑ ብኩሉ ነገር ተስፋ ከይቆረፀ ኸይድ ከም ዘሎ ናይ ምትብባዕ መንፈሳዊ ቃል ዝሓዘ መልእኽቲ ያትሕልፍ ተሓፍትና እንታይ ያትብል ከምዚ ዓይነት ነገር ነቲ ኣምላኽ ዝሃበናስ ኣሜን ኢልና ክንቅበሎ ከም ዘለና ዝብል እቲ መልእኽቲ ናብቲ ናታ መልእኽቲ ክሕልፈኩምሞ ብሓደ ንፅናሕ ተመሊሱ ሰላም ሰላም ካብ ሓፍትኩም መልቀሽ ኩሉ ሰባት ኩሉ ግዜ ሰሓቐ ብሕፅር ዝበል መፅእኩም ሎ መዓንቲ ከዓ ደቀይ ናይ ምሸት ናይ መግቦ ሰዓት ክህቦም ኣለኹስ እስከም ሰኦም ከይነ ሕፅር ዝበለት መልእኽቲ ክሕልፍ ኢለ ይመፅእ ምክንያቱ ብዙሓት ኣሕዋተይ ፈተውተይ መታዓቢተይ ፈለጥተይ ተሻቂልኩም ናብ ቤተሰብኩም ናባይ ብዘይ ዕረፍቲ ትድውሉ ኣለኹም ማራ ተጨኒቕኩም ኣነ የእግዚአብሔር መስገን ዝኾነ ጭንቀት ይኹን ስትረስ ወይ ስእነት የብለይ ኣምላኽ መስገን ፅቡቕ ኣለኹ ብጣዕሚ ከላ ፅቡቕ እግዚአብሔር መስገን ኣነ ናብ ስኽወፅእ ዘግበረኒ እዮም እዚኦም ደቀይ ከዓ ኣብዚ ከባቢ ምሳይ ዘለዋን ከምዚ ከማይ ዘለዋ መላእ ዓለምን ኣሕዋተይ ፀቕጢ ከይገብራ ስትረስ ከይገብራ ኣምላኽ ዝሃበና ኣሜን ኢልናስ ሕጉሳት ኮይና ክንሓልፎ ኣብ ገዛናስ ኣነ መስለኒ ሓንቲ ከዓ እሳ ጥራይ መስላ ወይ ሓደ ከዓ እሱ ጥራይ መስሎ ከምኡ ከምዘይኮነ ኣብ ቤት ከፈተ ከም ዘሎ ኣብ ነፍሲ ወከፍ ፋሚሊስ ሓደ ድዩ ክልተ ድዩስ ኣሎ ሕጂስ ኣብ ኩላትና እሞ ኣይትጨነቓ ኢደይ ኢድካይልና ሕጉሳት ኮይና ንሕለፋ ክብል ፀቕጢ ክገብራ ከም ዘይብለን ክዕፅዋ ከም ዘይብለን ንዝመፀን ተመስገን ኢለን ፅየረን ሕጉሳት ኮይነን ክነብራን ክወፃን ከም ዘለውን ኣርኣያ ክኾነን ወይ ከዓ ኣነ ከዓ ንኹማ ክንክብለን እስኽን ከዓ ከማይ ክንኣጆኹም ክንበሃል ወፅአ እምበር ዝኾነ ናይ ፀቕጢ ወይ ናይ ስትረስ ወይ ናይ ጭንቀት ወይ ናይ ስእነት ገለ ኣብ ገዛ የብለይን ኣምላኽ ይመስገን ኣይትጨነቑ ኣይትጨነቓ ትማል ዝሰረትክዋ ከዓኒ مغير خدان كتكوننا قال الشرط بالقوة يأكل 5 عامات 7 عامات بجامعة غرين كاب جزاز بالقوة مش كاب إطراف وتخلخا مدب كلخاسي سريحا سحواتي نسدراين نفسك خوني كاخات وتصل صحاب حسبهم زي ما أنا في مدب علوه مالتي أنا هاخن كل سبكم إلي وتصل كم هيرو زرع الخبز نحواتي نسدراين نسبين نفسك خون لك أي خوني إلي وتصل
ግን ስራሕ ዘቤር ካልእ ኮይኑ ስለ ዝፀንሐ ኣብ ቆልዑ ምዕባይ ኣለኹ ማለት 7 ዓመት ኣብ ገዛ ብጃማ ተኸዲነ ካብ ክሽነን ኣብ ሻጣ ክብል ውዕል ማለት እዩ ስለዚ ክዳነይ ክቕይር ለኩም እምበር ንድሕር ፈለው ኢልኩምኒ ኣተባቢዕኩምኒ ኣብ ዝለዓለ ብፅሕኩም ንስኹም እንዳካፈ ዘይኮትኩ ይብልኒ ሬስቶራንት ዘይኮትኩ ይብልኒ ናባኹም ንክመፅእ ኢለስ ነፍሰይ ትሕፅብ ኣቢለ ክዳውንተይ ቅይር ኣቢለስ ኣብ ዘቐሚኹም ጠጠው ኢለ ክዛረብ ምሳኹም ክዕድል ምሳኹም ክፃወት ኢለ እምበር ክዳን መቐየሪ ገለ ስኢነ ገንዘብ ገለ ማለት ኣይኮን ክዳነይ መቐየሪ ይኣክል ብጃማ ተኸዲንካ ኣብ ገዛ ጥራይ ኩሉ ግዜ ህይወትና ሲኣሕለና ኣነ ከምዚ ኸማይኒ ኣሕዋተይ ድሕሪ ኣተባቢዕኩምና ፈለው እንተይልኩምና ኣጀኹን እንተይልኩምና ብዓብኡ ኢኻ ዘዝረኣኹሞ ቪድዮና ብምሉእ ካብ መጀመርያ ክሳብ መወዳእታ ሪኢኹም ፈለው እንተይልኩምና ላይክ ኮሜንት ሸር እንተይልኩምና ምእንቲ ናባኹም ክንመፅእ በቲ ዘተባባዕኩምና ተስፋ ጌርና ክዳንና ቀይርና ክንመፅ ኢና ማለት እየ ከምኡ እያ ሓሳበይ ነይራ ስለዚ በጫኹም ሕጆኒ ፅበየ ዘለኹ ናትኩም ፈለው ናትኩም ምትባዕ ናትኩም ኮሜንት ናትኩም ሸር عاويكم تعمل كتير ما الله خيتوني عاوي تباسي حاجة بتلكمه نحاولش تعمل بيدين نقدر تأمزه بمنيرة نزودين وينه ممكن مسموط خاطر تأم تسلينجا فجينا عمله مسكن ماشين ما تعرفني بماشين وديت لنا لحمان بماشين هبوا معلومهم عادتي بتبقى مدرسته عمله مسكن عن الزرق قعد لنا كبار عم صوتين النار اللي زي رخب بصحة حواتي أبكالبوت أصل ذلو يا غني لي حج خمان تبعك ما يخليني حري كبرت هبلنا قال كشي كل سبا قال هوت يسمع لنا قال معدا يسمع لنا بتعمي دس بالملختيو ابعدنا قال سدرا بيت صقم زلوم ويناي طعنا شجر زلوم قلعو يولدمو اتم قلعو ندغن خيوطو او وشطي غزات حبيኦም كالي كبابي كالي حبرتسب سب نخيفلط تبايلو ببزح صقطي ببزح صقمات صعبيو ازيو خبيد خونه تصعنتا زلوم ولد كم زعبيو زي دارغا مبزحت سب زفلطي مالتي بفلا بز ساعات زي دما اوتيزم كالي استمساسلو نايت عنا صقمات زلوم ازي غنينلو زلو بدرجه عالم مالتي بزح سدرا بيت زحلفو زلو سقاي زحلفو زلو شجر بزح سب يستوعلي ايكون اندوتي صقم زلو سدرا بيت تي يدرع زي وردو سدرا بيتون بخفيلون انتونتي زورد تصعنتات زلو حلفنتا سدرا بيت زمص صقمات نسو بتعمي كبير مخانو نردوينا كلنا حجي اذا حفتنا زيئه انتهى تبل زلا قال قشي بقى تغزابير ذهبنا ነገር ተአምላኽ ذهبنا ነገር መጀመርታ አሜን ኢልና ነቀበሉ ከባቢ 7 ዓመት ዝኸውን ነዞም ክልተ ደቃ ፍላይት ሓደ 7 ዓመት እዩ ማለት ይመስለኒ በቲ ተዛረቡ ዝነበረት ብክንድዚ ዝኣክል صقمات እንደحلفت كله حقست خوينا بقى እግዚአብሔር ذهبا ነገር አሜን ኢላ ተቀበላ ግን እግዚአብሔር ከመሕረት ከቦም ጎን እንዳለመነት ማለት እዩ ተስፋ ከይቆረጸት ከመወላዲት ክትገብሮ ዝግባአ ሓላፍነት ተሰኪማ ብዙሕ ነገር እንዳገበረት ክሳብ ዘሰዓት እዚ ከምዝ ትሪዋ ዘለኹም ማለት እዩ እንደገና ካብ ሓሊፋውን ታያትብል ዘላ ከምዝ ኸማይ ወይ ከምዞም ደቀይ ክበልዑ እንዳደለይ ግን ከምዞም ደቀይ ዕድላት ዘይረኸቡ ምግቢ ክረኽቡ ዘይከኣሉ ብዙሓት ወገናት ኣለውና ስለዚ ነቲ ዘሎ ነገር ተመስገን ኢልና ንቀበሎ ያ ትብል ዘላ ሕጂ ኣብዚ እቲ ኣገዳስነቱ ንምንታይ ኮይኑ ዝረኣየኒ መስለኩም ዝኸበርኩም ተኸታተልቲ ፍኖተ ኣቦ ብዙሕ ስድራ ቤት ስለዚ ነገራት እዚ ንደዋወሊና ንመኻኸሪና ንመዓዓዲና ማለት እዩ ቃላት ንወሃሃቢና ብዙሕ ስድራ ቤት ግን ኣብ ጭንቀት ከኣቱ በቃ እግዚአብሔር ስለምንታይ ይቀልጢፉ ዘይመጻኒ ንጓለይ ንወደይ ዘይምሕረለይ ብምባል ክሳብ ንእግዚአብሔር ካብ ዘሎ ዙፋን መንጢልካ ናብ ዝመሬት ከተምጽኡ ምድላይ ዝዓይነቱ ታህዋኽ ብዝተሓወሶ ስምዒት ብዝተሓወሶ ነቲ ወሪዱ ዘሎ ነገር ዘይምጽዋር ከምዚ ዓይነት ኣብ ብዙሕ ስድራ ቤታት ይረኣዩ እዚ ጽቡቕ ኣይኮነን መጀመርታ ንገዛእ ርእስና ኢና ንጎድእ ኣብ ዘይተደለየ ጭንቀትን ኣብ ዘይተደለየ ናይ ጥዕናው ጸገማትን ነብል ማለት እዩ ካብ ሓሊፉ ድማ ነቲ ህፃኑን ብዝግባእ ንኸይ ንከናኸኖ ዝግባእ ንኸይ ንገብረሉ እዚ እውን ብዙሕ ነገራት ኣብ ስምዒት ኣቲና ዝጎድለና ነገራት ይሉ ማለት እዩ ብዓብዪ ድማ እቲ እምነት ኣብ እግዚኣብሔር እውን ንጉድል ማለት እዩ ስለዚ ከምዚ ዓይነት ተርእዮታት ስለ ዘሎ ናይ ዝሓፍትና ሞራል ጌራ ኣብ ቀድሚ ሰብ ወፅያ
نجزا رأسها مورال جيراس نبوزحات سدرا بيتات كم زخماي تصقم زلكن انت لألخن كوين كن رأسخن كدفع زي كونس رأسخن هاقنيعكن ندقوت يخن برتعكن أرأيان خد كون أقواد أن حبرة سبب بمبال نزل نقر زياتم تبل زلا تتوابع زلا زحفتنا كم تزبلتو كاب عد خطوات كلا بقى بعدو كاب عدو وصي سريحه تماهيره نجزا رسي نسدرا بيت نخلو نبرخ تكون نخحجز بمبال زي تعلاما نيرغن ابزي مس وصخو جن عداغا خمز للخاي زي كونس كم زصنحكا خمز بحال كالي مدب كوين صنيحو ስለዚህ ክሳብዛ ሰዓት እዚያ ንደቀይ ኣብ ገዛ ከምዚ እንዳስራሕኩ ከምዚ እንዳገበርኩ ክዳን ንምቕያር ወይ ንባዕላን ገዛ ርሳ ንምዝንጋዕውን ግዜ ኣይርከበትን ምስ ማሓዙታ ምስ ፈተውታ ማለት እዩ እንታይ ዳ ትብል ዘላ ማለት እዩ ስለዚህ ንስኻትኩም መጺኹም እንተዳ ተባቢዕኩምኒ ኣነውን ክዳን ይቀይር ልክዕ ከምቲ ምስ ፈታዊኻ ኸድካ ምስ ማሓዛኻ ኸድካ ኮፊልካ ትዕልሎ ሻሃት ሰትዮ በቃ ኣብዚ መጺ ምሳኹም ክዕልል مخرخ وها هابسي كم شاخ مستي عينتي اتبل نزل بتعم اونتاو ነገር እዩ እዚ ብዙሕ ስድራቤት ክሰምዑ ብዙሕ ስድራቤት ከተግብሮ ንዘለው ወይ ቅዱስ ያዕቆብ እንታይ ብለና መስለኩም ኣብ ምዕራፍ 1 ከባቢ ፍቅዲ 2 ዘሎ ሓዋቴ በበይኑ ዝኾነ ፈተና እንተ በጽሐኩም ስንኹሉ ከም ሓጎስ ቁጸርዎ ይዝብለና ስለዚህ ንወዲ ሰብ ተፈላለየ ፈተናታት ይበጽሑ ተፈላለየ ጸገማት ይበጽሑ ናይ ገዛ ርእሱ ጥዕና ናይ ደቁ ጥዕና ተፈላለየ ናይ ስራሕ ዲዩ ወይ ናይ ማሕበራዊ ህይወት ቀውስ ዲዩ በብዙሕ ነገር ያጋጥሞ ይሰብ ስለዚህ እቲ ዝመጻካ ፈተና መጀመርታ ከም ሓጎስ ክትቀበሎ ኣለካ መጀመርታ በቃ ኣብ እግዚአብሔር መጽኒ ኢልካ ክትቀበሎ ክትከላለካ ብድሕሪኡ መፍትሒ ክደልዮ ኣለካ በእግዚአብሔር ዝመጻ ድማ በእግዚአብሔር ከም ዝፍታሕ ክትኣመን ክትከላለካ እዚ ተዋና ነገር ናይ መንፈሳዊ መልእክት ማለት እዩ ስለዚህ كل زمت شجر مجمرتها كل زمت صقمات ننات كحماق ነገር ከም ዘይኮነ እዚ ክንሓስቦ በመንፈሳዊ ዓይን ክንጥሙት ኣለና ብርግጽ ኣብቲ صقمات ምስወረደካ ሽዑት ተሓስቦ ሽዑት ጥሙቶ ነገር ከምዚ ምስተረጋጋእካ ንብሎ ዘለና ንሓስቦም ዘይከውን ይኽእል ግን ብዝተኻእለ መጠን በቃ ነገራት ናይ እግዚአብሔር ምዃኑ እንተዳ ተቀቢልናዮ እግዚአብሔር ክፈትሖ ምዃኑ ኸ እዚ ክንኣምን ክንከል ኣለና ሓደ እዋን ጎይታና ኢየሱስ ክርስቶስ ምስ ደቀ መዛሙርቱ እንዳኸደ ከሎ ኣብ ወንጌል ዮሐንስ ተጻሒፉ ዘሎ ማለት እዩ ሓደ ብዕውሮ ዝተወለደ ሰብ ነይሩ አይሁዳው ማለት ስለዚህ ደቀ መዛሙርቱ ንጎይታ እንታይ ኢሎሞ ልክዕበት ናይ አይሁዳውያን ባህሊ ሓደ ሰብ ጥዕና ዘይብሉ ወይ ናይ ጥዕና ጸገም ዘለዎ እንተዳ ተወሊዱ ወለዱ ኃጢያት ዝገበሩ ኾን ኣለዎም በመባል በቃ በትሕብረተሰብ ብኸም ይዝፈለጥ ስለዚህ ደቀ መዛሙርቱ ንጎይታ እንታይ ኢሎሞ ሐዋርያት ብዕውሩ ዝተወልደ ሰብ ኣብ ዘይነ ያለ ስለዚህ ብዕውሩ ዝውለድ ሲ ንሱ ዲበድሉ ወይስ ወለዲኦም በድሉ ኢሎሞ ስለዚህ ብዕውሩ ዝውለድ ህፃን አማ ህፃን አደ ኮይኑ ክብድል አይከለን ስለዚህ 00 ና ወለዲ እቲ ነገራት ማለት እዩ ጎይታና ኢየሱስ ክርስቶስ ግን እንታይ ልዎም ንሱ አይበደለ ወይስ ወለዱ አይበደሉ እንታይ ዳ ግብረ አምላኽ አብኡ ምእንቲ ክጋድ እዩ ዚ ነገራት እዚ ኮይኑ ኢሉ ስለዚህ ብርሃን ኣብዚ ዓለም እዚ ኮለ ድማ ጎይታና ኢየሱስ ክርስቶስ ባዕሉ ማለት እዩ ብርሃን ክትርኢ ከኣለካ እሞ ተስብ በመባል ኣብ መሬት ጦፍ ኢሉ ጸብር ገይሩ ብጭቃ ገይሩ ኣብ ዓይንቱ ለኺዩ ኣብ ገንበሩ ለኺዩ ዓይን ከም ዝገበረሉ መጽሓፍ ቅዱስ ይረዳእና ሕጂ ኣብዚ እንታይ ኢና ክንወስድ ደለቲ ትምህርቲ ሓደ ሰብ ናይ ጥዕና ጸገም ዘለዎ ዝተፈላለዩ ስንክልናታት ዘለዎ ክውለድ ይኽእል እዩ ኣብ ሓደ ኣካል እኮ ክልተ ርእሲ ዘለዎም ሰባት ወይ ዘለዎን ሰባት ዝውለዱ ብዙሓት ርኢና ኣለና ተወሳኺ መሓውር ዘለዎም ሰባት ርኢና ኣለና ኣብ ገሊኡ ቀርኒ ዓይነት መሳሊ ዘውፅኡ ሰባት ርኢና ኣለና ወይ መሓውር ዘይብሎም መሓውር ዝጎደሎም በቃ ክልተ ኢድን ክልተ እግርን ዘይብሎም ዝተወለዱ ኣለዉ ከም በዓልኒ ቅድሚ ሕጂ እዚ ምጽየ ዝነበርኩ ማለት እዩ እዚ ኣውስትራልያ ዘሎ ስለዚ በዓል ንሱ ግን እንታይ ኮይኖም መሓውር የብሎምን ክልተ ኢድ ክልተ እግሪ የብሎምን ግን ንገዛእ ርእሶም ነቲ ዝወረዶም ነገር ናይ ኣምላኽ ምዃኑ ተቐቢሎም ነቲ ተፈጥሮ ነገር ተቐቢሎም ንዓለም በቃ ኢንስፓየር ንምግባር ንዓለም በቃ እቲ ናይ እግዚኣብሔር ጸጋ ከመይ ምዃኑ ኣብ ህዝቢ ንምክሃድ ብዝተኻሎም ንሰባት ምትብባዕን ሞራል ክዕቢ ዝኽእል ቃላትን ኣብ ተፈላለየ ኹርናዓት ዓለም ኣብነታት ኮይኑ ይምህር ማለት እዩ ስለዚህ ከምዚ ዓይነት ጸገማት ክመጽእ ከሎ ናይ እግዚአብሔር ምዃኑ መጀመርታ ክንቅበል ክንከል ኣለና ማለት እዩ ምክንያቱ ብእግዚአብሔር ዝመጸ ብእግዚአብሔር ከም ዝፍታሕ ክንፈልጥ ክንከል ኣለና ስለዚህ ብዕውሩ ዝተወለደ ንሱ አይበደለ ወለዱ ይበደሉ ግን እግዚአብሔር ሓይሉ ኸርኢ ምልክቱ ኸርኢ
بأخجرون نسبات كبارخ نسبات نتمرتن خخون ببزح منجدي كنستوعب لخن كلا لنا مالتي سلزي ناي إجزابير علامة كجهاد من أنتي إذا نجارات زي كوين حيل إجزابير من أنت خجلتي قال سباتو كله بقى قال إجزابير زمهارو قال إجزابير زمهرو أبيتك سيان زجل قالوا جن هندبت من بدل زي بالله ما بسر بيت زعتو سبات نيرو نفلتو مالتي أبسر بيت زعتو استدر بيلنا سلزي إذا سبزي أجل خوينو ويا أجل كوينا سلمنتاي كم زي كوين نجزابير زغلو ندا تأمنكو نجزابير زغلو ندا تلاقكو ويلو كم مرة رايكل انتاي دا أبسر بيت مسكرة نبوزحات سبات نايمد حان مخنيات كوينو نبوزحات سبات نبك على إجزابير نخمس تغلال لمس على إجزابير ركب زي نبرم أملاخ ركب زي نبرم سبات بزي سبزي نبيت إجزابير نبسر بيت سلسة دربي سبات بوزحات ناب مدحان كم زمصو نابك على إجزابير كم زمصو شعو جيزي ساعات المستقلة إجزابير كافت سر بيت مزحو خمزوصو نفلتهم سبات على مالتي سلازي انتاي كبل سلاز للخيه بزمص مكرا بزمص شجر قلت إفنا إدنا خنهب زي كونه እግዚአብሔር ስንታይ ኮን ይዳሊል ለይዘሎ بدحري زمت بركات سنتاي كون لنا زي نغرات زي كنحسبالنا اب مصحف ايوب حدا تاريخ بسفيعنا قدس ايوب نريو مالتي مصحف ايوب معرف كلتا خبتشات حساب 10 حدا زلو انت دارينايو قدس ايوب بزح فتنا مسمصو بزح شجر مسمصو مجمرتا نبرتو طريتو بمولو تناشحات طريتو بمولأن مسموتا قاليان مستزمتا عصرتيهم دقو بحنساب ابنات عبي حوام كله اندات عبي ودو كله بحنساب ميتون بحنترفدي زي ترايكي اكل تسيطان ببرد تعمل عال تلعلو سلازنبر مصيو سلازنبر سلسته صنانعتو الفاز بيلداد سوفار زبهالو بقى بقال እግዚአብሔር መሰረት ገሮም ንዑ ከጸናንዑ መጽን ግን መሊሶም ዘጉሂው ኮይነም ተረኺቦም بقى بقال እግዚአብሔር ከጸናንዑ ኢሎም መጽዮም በንጻሩ ተስፋ ዘቆርጽ ማለት እዩ ንስኻ በደግኻ ዳልካ ሰብ ትመስል እምበር ብውሽጥኻ ስለካን እግዚአብሔር ትጎደ ወይ ተሕዘን ዘነበርካ ኢኻ ከምዝናትካ ፈተናን እግዚአብሔር ሰናይ እንዳገበረስ ከምዝናትካ መከራ ዘረኸበሲ ፈጽሞ አይራአናን አብዝኾነ ወለደይ ተራየን ስለዚ ንሕና ዘይንፈልጦ ንእግዚአብሔር ብዙሕ ዝሕዘን ካይ ነገር ስለዘለይ ብምባል በዚ ነገራት እዚ ክወቅሱ ወይም ጀሚሮ ሓጥም ምዃኑ ከረድእ ወይም ጀሚሮ እዚ ጥራይ ከይ አክል ኣብ አካላቱ ከቢድ ዝኾነ ቆስሊ ከቢድ ዝኾነ ሕማም ወሪድዎ እንታይ ዝብለና ኣብዚ ዝብለኩም ዘለኹ ቁፅሪ ትፈቅድ ሸዓተ ነብሱ ምእንቲ አካሉ ምእንቲ ከሐከሉሲ ካብቲ ዝነበሮ ቦታ ወሪዱ ናብ ሓሙኽሽቲ ወሪዱ ኸፊሉስ ብስባር ገልዕ ገይሩ ንኣካላቱ ይሐክኽ ነይሩ ሽዑ ሰበይቱ መጽያ ሓንቲ ተሪፋቶ ዝነበረት እንታይ ኢላቶ كساب حجدو اب امنتك صنيعك تنبر الله فصم كينكا دو تنبر تدلل لها سلازي ناملاخك خحدمو بدحري يموت يلاتو ناملاخك خيدك موت يشكا يلاتو ቅዱስ ኢዮብ ግን ካብ ልሳኑ ዝወጽ ዝነበረ ቃላት ብጥንቃቄ ወጽ ስለ ዝነበረ እግዚአብሔር ሃበ እግዚአብሔር ወሰደ ጥራይ ካብ ዘዓካበደይ መጽ ናብ ዘዓለም መጽ ጥራይ ካብ ዘዓለም ከይደ እንዳበለ ብጥንቃቄ እግዚአብሔር زخور ነገር ከውጽይ ዝዛረብ ነይሩ ሽዑ ሰበይትኩም ስበለተ እንታይ ይዋ አንተ ዘረባ ዓሻ ሰበይቲ እክትዛረብ ዘለኺ ካብ እግዚአብሔር ክንደይ ሰናይ ነገር ተቀቢልናሲ ነዛ ሓንቲ ንእሽቶ ክፍእት ወሪዳትና ዘላ ነዚ አስከመይ ክንቀበላ ዘይንኽእል ኢልዋ ስለዚ ቅዱስ ኢዮብ እንታይ ዝብል ዘሎ ትወሪድና ዘሎ ዘበና ሙሉ ሰናይ ነገር ገይሩልና ነዛ ሓንቲ መከራ ወይ ፈተና መጽያትና ዘላ ክንቀበላ ይግባ ናይ እግዚአብሔር በቃ ተመስገን እንዳበለ ሽም አምላክ ከመስግን ኮለይና ንሪ ስለዚ ዝኸበርኩም ናይ እግዚአብሔር ቤተሰብ ከምዚ ክንብል ኮለና ብዙሕ ስድራ ቤት ችግር ጸገማ ደራዕ ከም ዘሎ እዚ ንፈልጥ ኢና ንርዳኢና ግን ብዝተኻለ መጠን ትገብሮ ነገር ወይ ሰረኻ ብኽሳድካ ክትውጾ ዘይትኽእል እንተዳ ኮይንካ ትገብሮ ትኽእል እንታዩ ነገራት መጀመርታ ተቀበልካ በቃ እዚ በእግዚአብሔር ዝመጽይሞ እግዚአብሔር ከይፈውሰለይ ብምባል በእምነትካ በእግዚአብሔር አውዲያካ ነገራት እግዚአብሔር ክፈውሰልካ ተስፋ ምግባር እቲ ከምሰብ ክትገብሮ ዝግባአካ እቲ ጸሎት ምጽላይ ዲዩ አማይ ጸሎት ከድካ ሕጸብ ቅዱስ ስፍራታት ከድካ ወይ ቅዱሳን ናይ እግዚአብሔር ሰባት አቦታት ዲዮም
ጸሎት ክገብሩ ቅዱስ ነገር እንዳለ ኸዩነት ህፃን ንሓዊ እዚ ነገር እዚ ክግበር ዝግባእ መንፈሳዊ ጉዕዞ ወይ መንፈሳዊ ድኻማት ብዝተኻለ መጠን ኩሉ ሰብ ክሰርሕ ይግባእ ኩሉ ሰብ ክገበር ይግባእ ስቂልካ ኮፊልካ ኢድካ ጣሚርካ ማለት አይኮንኩም ግን ዜሮ ዜሮ ተአምነታ ውሽጥ ክትልለዋ በቃ እግዚአብሔር ብዝተፈላለየ ምኽንያት ከድሕኖ ብዝተፈላለየ ምኽንያት ክፍውሶ ምዃኑ ነቲ ህፃን አሚኑ ዝኾነ ወላዲ زي أوش تخاقمت كخلالو مجمرتا جن مقبالة مهنياتو جلا سدرابيت زي يقبلوني كم يجرا زي يقبلوا وزة زبلو زبلا سلزر أخو مالتي سلزي كم يجركا عقل خصبيبكا تجني كازمت سلو تخا سلزي اللي نتهز أنا يتدقفوني خان جزار سخون تقودي خا أبجلا جلا سدرابيت تايك خوني خالي من سبعة كمزي كيبلوني وي كمزي والدا خمزي والدو من تخيبلوني بمبال كمزي عين السكفتات اللي بتعمل بزح الزنا قات عم دما بزحات دك تبعتيو أحواتنا كم عينة ولاد مس ولدا ويناي أوتيزم ويجلس أجمع زلوهم حسانات مستولدو نتن متعم دم وينا نستم قدي فمن راح من زخدو بزحت له زي بتاع مزحزن نجاري بنت أرون دك نشون كمله يلوان مالتها يكونن هذا خلتون على عجن ببزحي ماجوريتي عبتود تبعت هاي سلزرة زي كجبر زي كباي كلتي خات حجاجيز كا تدقاقيف كا إخانته عن وينتي نايت عنا تجمعات عقات إمو وي زي نور بحرية لو وي الرأي يستبعله عن نعون محجازنا حبراوز خونه لفنتز خونه استوات أخ جباري جبا أمبرت حدا نتحدا جدي فوق خير زي عملاقون أي حق وسني مالتي مو سلزينا هي حفتنا قال كشي بتعمي لبام زخونه مخري لبام زخونه حسابات يا هباتنا قدس تهنا سبيتي لك انا اد قدس ساميل انتي زبلنا انتي تبلنا اب قدامي ساميل معرف حاده افقدي شو عتكاب زلو شدشتكاب زلو انتي تبلنا እግዚአብሔር يقتل እግዚአብሔር يحوق نابسيول يورد يوص دما እግዚአብሔር يدكي يهبتم تحت يبل كبد ما يبل تبلنا سلازي እግዚአብሔር يقتل እግዚአብሔር يحوي እግዚአብሔር يورد እግዚአብሔር يديب نابسيول يورد ناو كابسيول ما يوص سلازي تبعال سلطان اب ايدو سلطان ጨቢጡ ዘሎ እግዚአብሔር ስለዝኾነ كمحرن كقتلن ዝخل እግዚአብሔር سلازي ጸገም እንተላመጽዩ በእግዚአብሔር ወሪዶ እንተላይልና እግዚአብሔር ክፍውሶ ምዃነ አሚንናኻ ከይደኸምና ከይሰልከና كندنيشتو كندي فرادر تخون أمنة تلاتكم سي بقى والله خونا لكم يخاليلو نزو قوبوزي وينازي انبازي قعز تبلومو عبكالي كيديو يستكالي بلنا بقى أنا مصحف قدس حقي زي سلازي نيشتو أمنتون غيرنا بستخال متن نغزا رسنا نتوم هتصاناتنا كندقفهم እግዚአብሔር بصقو يدقفنا نحفتنا دما نايب حقي قال معدان يسمعلنا كبرتي هبلنا بزح سب ككاتاتلا نزم خرزي كسمعون صبق كويني سمعنا مالتيو እግዚአብሔር አብይወት ከብና ብራኺ خبارخك نزوم مچوات دك خدما እግዚአብሔር ሙሉእ ጥዕናን ምሕረትን ክቡር ደሎም ንኹሉ ስድራቤት ከምዚ ዓይነት ጸገማት ዘሎ እግዚአብሔር በዓይን ምሕረቱ ኣብ ነፍስ ወከፍ ቤት ክበጽሑ ቅዱስ ፈቃድ አምላኽና ይኹነልና ስለዝነበረና ጊዜ እግዚአብሔር خبرን ተመስገነ ይሁን ጸጋ ጎይታና መድኃኒታችን ኢየሱስ ክርስቶስን ፈራ አምላኽን ሕብረት መንፈስ ቅዱስ ምስኩልና ይሁን ንፍነቱ አበው ሓደሽ ተዘበልኩም ቀጻሊ ዝወጽ መልእኽትን ምክትታል ሰብስክራይብ ምግባር ቤተሰብ ኩኑ ነዝ መልእኽት እዚ ድማ ሼር ምግባር አይትረሱ